ሰላምታና ብጻሕኩም ክቡራት ዕለታዊ ዜና ክነስምዐኩም ንኤታ ማጆር ሹም ሰራዊት ኢትዮጵያ ዝነበሩ ጀነራል ሰዓረ መኮንን ከምኡውን ምስኦም ሓቢሮም ዝነበሩ ሜጀር ጀነራል ገዛ ኣበራን ዝቐንጸለ 10 ሓለቓ መሳፍንቲ ጥጋቡ ጥፋተኛ ዝብል ብይን ከም ዝተዋህቦ ተገሊጹ ንቐንጸላ ክልቲኦም ወተሃደራዊ ኣዘዝቲ ይምርምር ዘሎ ቤት ፍርዲ ኢትዮጵያ بملو الدمسين 10 حلقة مسافنت طفاتنيا إلو كم زوسنة ون اتزينا حبر طبقات تخصاص زغونه قال كريستوس جيتنت VOA كزارب كله عملوا حق منغستاو سرعات نمقياريلو غبن فصيمو زبل كسي كم زقربو تقيسو منغست ኢትዮጵያ ካብ 2 ክሳብ 13 ዝተዘርዘሩ ተኸሰስቲ ክሶም ኣቋሪጹ መስርሕ ክስ 10 ሓለቓ መሳፍንት ከም ዝቐጸለሉ እቲ ዜና ይሕብር እቲ ቤት ፍርዲ ናይ ክልቲኦም ወገናት ርእይቶ ቅድሚ ውሳነ ንምስማዕ ን11 ሰነ ቆፀራ ከም ዝሃበን ጠበቃታት ተኸሳሲ ይግባይ ክንብል ኢና ከም ዝበሉን ከም ዝገለጹሉ ሪፖርት መስፍን ኣራጌ ሓቢሩ ኣብ ክልል ኣምሓራ ዝርከቡ ዝተፈላለዩ ማሕበራት ኣሜሪካ ኣብ ልዕሊ ኢትዮጵያ ዘንበረቱ እገዳ ቪዛን ካልኦትን ደጊማ ንኽትግምግሞ ሓቲቶም ማሕበራት ኣረጋውያን ሽምግልና ሓርበኛታት ጥንታዊት ኢትዮጵያ ጨንፈር ኣምሓራ ኣብ ዘውፅኡ ሓበራዊ መግለጺ እዮም ነዚ ሕቶ እዚ ኣቕሪቦም እቶም ማሕበራት ኣብ መግለጺኦም መንግስቲ ኢትዮጵያ ኣብ ሰሜናዊ ክፋል እቲ ሃገር ንዘካየዶ ምኽባር ሕጊ ጌጋ ትርጉም ስለ ዝተዋህቦ ኣሜሪካ ግጉይ መርገፂ ንኽትሕዝ ገይሩ እዩ ኣብ ልዕሊ ህዝቢ ኣምሓራ ንዘበናት ጥሕሰት መሰል ክፍጸም ከሎ ኣሜሪካ ጣልቃ ከይኣተወት ምጽናሓ ብምጥቃስ ከም ዘጉህዮም ሓቢሮም ኣሜሪካ ኣብ እዋናዊ ኩነታት ኢትዮጵያ ብዝሓዘቶ ጉጉይ ግንዛበ እገዳ ንኽተንብር ኣገዲድዋ ኣሎ ስለዚ ተመልሳ ንኽትግምግሞ ሓቲቶም ኣለዉ ኣሜሪካ ኣብ ትግራይ ተፈጺሙ ኣሎ ብመሰረት ትብሎ ጥሕሰት ሰብኣዊ መሰላት ኣብ ልዕሊ ሰበስልጣን ኢትዮጵያ እገዳ ቪዛን ካልኦትን ከም ዘንበረት ዝዝከር እዩ ትብል ወኪልና ኣስቴር ምስጋናው ካብ ባህር ዳር ኣብ ዝለኣኸቶ ሪፖርት ሕብረት ኣፍሪካ ናይ ሓፅርን ነዊሕን ጉጅለ ተዓዘብቲ ኣብ መረፃ ኢትዮጵያ ከም ዘዋፍር ኣቦ ወንበር ኮሚሽን ሕብረት ኣፍሪካ ሙሳ ፋቂ መሐመድ ኣፍሊጦም ካብ ኣባል ሃገራት ዝተዋፅኡ 8 ተዓዘብቲ ኣብ ኣዲስ ኣበባ ኣትዮም ከም ዘለውን ንኩነተ ፖለቲካዊ ሃዋህው ሕጋዊ ቅርፂ መረፃ መቅርራው ውፅኢታውን ግልፅን መረፃ ምሕደራን ሃዋህው ወፍሪ መረፃ ነፃነት ሚድያ ኣብ ሙሉእ መስርሕ ዝህሉ መሰል ተሳትፎን ከም ዝግምግም እቲ ዜና ይሕብር እቲ ጉጅለ ተዓዘብቲ ንዝተፈላለዩ ከባብታት እቲ ሃገር ከም ዝሽፍንን ድሒሮም ካልኦት ኣባላት ተዓዘብቲ ከም ዝሕወስዎምን ሕብረት ኣፍሪቃ ሎሚ ኣፍሊጡ ኣሎ ኣብ ምብራቃዊ ኮንጎ ኪንሻሳ ዘጽለልሉ ካምፕ ብዑ ጥቃት ድሕሪ ዝወረደ መጥቃዕቲ 57 ሰላማውያን ሰባት ከም ዝተቐትሉን ኣስታት 6000 ድማ ከም ዝተፈናቐሉን ዝመጸና ዜና ሓቢሩ ሓይልታት ዴሞክራሲያዊ ጥምረት ዝተባሃለ ጉጅለ ነቲ መጥቃዕቲ ከም ዝፈጸመውን እቲ ዜና ጠቒሱ ናይ ዓይኒ መስኻኽር ከም ዝብልዎ እቶም ዕጡቃት ንሰላማውያን ሰባት ብጥይትን ገዘሞን ከም ዝቐተልዎም ሓቢሮም ብርክት ዝበሉ ሰባት እውን ቆሲሎም እዮም ዋብ ቃል ሕቡራት ሃገራት ባባር ባሎች ነቲ ግፍዒ ዘቁጥዕን ልብኻ ዘድምን ክብል ኮኒንዎ ኣሎ ኣብ ኣፍሪካ ሳልሳይ ዙር ለበዳ ቫይረስ ኮሮና ዝኸውንን ይመፅን ዘሎን እዩ ኢለን ዳይሬክተር ውድብ ጥዕና ዓለም ጨንፈር ኣፍሪካ ዶክተር ማቲዶስ ሞቲ ካብ ኣፍሪካ ወፃእ ዘለዋ ብርክት ዝበላ ሃገራት ብቐዳምነት ንዘድልዮም ከቲበን ንቆልዑት እውን ንምኽታብ ኣብ ዝቀራረባሉ እዋን ሃገራት ኣፍሪካ ግና ነቶም ኣዝዩ ዘድልዮም ሰባት ካልኣይ ክታበት እውን ክህባ ኣይከኣላን ይብላ ጋዜጣ ዘ ኒውዮርክ ታይምስ ብወገኑ መንግስቲ ኢጣልያ ኣብ ግዝኣቱ ዘለዉ ሰባት መበገሲኦም ብዘየግድስ ክታበት ክረኽቡ እዮም ኢሉ እውን ዋላ ቃል እንተኣተወ ስደተኛታት ክታበት ፀረ ኮቪድ-19 ኣይረኽቡት ዘለዉ ይብል ብመሰረት እቲ ጋዜጣ ክታበት ንምርካብ ቆፀራ ምትሓዝ ዝከኣል ብመለለይ ቁፅሪ ወይ ከዓ ሶሻል ሴኪሪቲ ነምበር ተጠቒምካ ስለ ዝኾነ ይብል ኢጣልያዊ ዶክተር ማርኮ ማዜቲ ግና ኣብ ውሽጢ ስደተኛ ሰራሕተኛታት ዝረኣይ ኩነተ ቫይረስ ኮሮና ክንቆፃፀሮ እንተዘይክእልና ኣብ ዓዲ ኢጣልያ ዝውር ቫይረስ ኮሮና ክንቆፃፀሮ ኣይንኽእልን ከም ዝበሉ እቲ ዜና ሓቢሩ ብዝተኣሳሰረ ዜና ኮቪድ-19 ውድብ ጥዕና ዓለም ናብ ድኻ ሃገራት ክታበት ፀረ ቫይረስ ኮሮና ንምብፃሕ ዝጀመሮ ፃዕሪ ሓያል ድጋፍ ከም ዝረኸበ ተፈሊጡ ተበግሶ ኮቫክስ ተባሂሉ ዝፍለጥ ፃዕሪ ውድብ ጥዕና ዓለም ኣብቲ ጃፓን ዝመወለቶን ብቪድዮ ዝወዓለን ስራሕ ምትእኽኻብ ገንዘብ 2.4 ቢልዮን ዶላር ተረኺቡሉ ኣሎ ዝለዓለ ገንዘብ ዘበርከተት ጃፓን ኮይናላ 800 ሚልዮን ዶላር
ካናዳ ፈረንሳ ስፓኝ ስዊድን ኮቫክስ ካብ ዝተመስረተሉ ግዜ ጀሚሩ ብሓፈሻ 9.6 ቢልዮን ዶላር ለጊሰን ኣለዋ ኣብቲ እዋን መደረ ዘስማዕ ምክትል ፕሬዚደንት ዩናይትድ ስቴትስ ካሚላ ሃሪስ ብወገነን ሃገረን 4 ቢልዮን ዶላር ንኮቫክስ ከም ዝለገሰት ኣፍሊጠን ተወሳኺ ገንዘብ ግና ኣብዚ እዋን እዚ ኣይጠቐሳን ፕሬዚደንት ጆ ባይደን ኣብ ዝቐረባ ሃገሮም 80 ሚልዮን ክታበት ፀረ ኮቪድ-19 ንድኻ ሃገራት ክትልግስ እያ ከም ዝበሉ ይዝከር ፕሬዚደንት ኣሜሪካ ጆ ባይደን ኣብ ልዕሊ ጋዜጠኛታት ይፍጸም ንዝነበረ ስለያን ክቋረጽ ብውሳኖም ናዕዳ ተሓለቕቲ ጉጅለታት ሚድያ ኣስዒቡሎም እንደኾነ ዴሞክራሲያውያንን ሪፐብሊካውያንን ሚስጥራዊ ሓበሬታታት ንምፍላጥ ንቴሌፎናት ጋዜጠኛታት ስለ ዝጥቀሙ እዚ ፕሬዚደንታዊ ውሳነ እዚ ክትግበር ዶ ይኽእል ዝብል ሕቶ ኣበጊሱሎ ኣብ ዝቐረበ እዋናት ሚኒስትር ፍትሒ ዩናይትድ ስቴትስ ብመሰረት ዝዘርግሑ ሓበሬታ ፌደራላዊ መርመርቲ ንጋዜጠኛታት ዘ ዋሽንግተን ፖስት ዘ ኒውዮርክ ታይምስን CNN ዝገበርዎ ቴሌፎናዊ ዝርርብ ከም ዝሓዝዎ ከሽሕ እዩ እዚ መስርሕ እዚ ኣብ መጀመርታ እዋን ስልጣን ምምሕዳር ትራምፕ ተሓቲሞም ንዝወፁ ንሃገራዊ ፀጥታ ዝምልከቱ ሪፖርታት መን ከም ዘልሐኾም ንምንጻር ዝተኻየደ መርመራታት እዩ ሰበስልጣን ቻይና ነቲ ቅድሚ ኣስታት 30 ዓመት ኣብ ኣደባባይ ቲያንመን ዝተፈጸመ ንምዝካር ኣብ ሆንግ ኮንግ ክእከቡ ዝወሰኑ ኣሽሓት ሰባት ሎም ዘበን እውን ከም ዝኣገዶም ተፈሊጡ ቅድሚ 32 ዓመት ኣሽሓት ደገፍቲ ዴሞክራሲ ናብ ጎረናታት ቤይጂንግ ብምውሓዝ ኣንጻር መንግስቲ ቻይናን ንቁጠባውን ፖለቲካውን ለውጢ ድምፆም ከም ዘቃልሑን ይዝከር ድሕሪ ሰሙናት ግና ሰራዊት ቻይና ነቲ ኣደባባይ ብታንክታት ተቆጻጺርዎ ኣብ ልዕሊ ተምሃሮ ተኹሱ ከፊቱ ንበዝሖም ዘይተነጸረ ሰባት ድማ ቀቲልዩ ይበል እቲ ዜና ናብ ሕፅር ዝባሉ ዜናታት ክንሰግር ሱዳናውያን ሎሚ ናብ ጎደና ብምውፃእ እቶም ቅድሚ 2 ዓመት ኣብ ፀረ መንግስቲ ሰልፊ ተሳቲፍኩም ተባሂሎም ዝተቐትሉ ዜጋታት ፍትሒ ንክረኽቡ ሓቲቶም ቅድሚ ዓሚ ወታደራዊ ዩኒፎርም ዝለበሱ ዕጡቃት ንተቃዋምቲ ሰልፈኛታት ተኩሶምሎም ብውሕድ 128 ሰባት ተቐቲሎም እዮም ማሊ ፈረንሳ ምስ ማሊ ንዝኣተወቶ ሓበራዊ ወታደራዊ ውዕል ሰሪዛቶ ምክንያት ወታደራዊ ደርግ ማሊ ናብ ሲቪላዊ ምምሕዳር መንታን ክሰጋገር ንምግዳድ ወታደራት ማሊ ዝሓለፈ ቀነ ንግዝያዊ ቀዳማ ሚኒስትርን ፕሬዚደንትን ኣገዲዶም ካብ ስልጣን ክወርዱ ከም ዝገበሩ ይዝከር ናይጄርያ ትካል ትዊተር ንትሕዝቶ ትዊተር ፕሬዚደንት መሐመድ ቡሃሪ ስለ ዘጥፍኦ ሚኒስትር ሓበሬታን ባህልን ናይጄርያ ነቲ ትካል ነቒፎሞ ፕሬዚደንት ቡሃሪ ንውግዕ ድሕሪ ናይጄርያ ብመንፅር ኣብ ዝቐረበ እዋን ዝተወልዐ ህውከት ክግምግሙ ዝፈተንሉ ጽሑፍ ኣስፊሮም ከም ዝነበሩ እቲ ዜና ይሕብር ዜና ተፈጺሙ ነመስግን በትረ ድምፂ ኣሜሪካ ትሰምዑ ኣለኹም ካብ ዋሽንግተን ክንሓልፍ ዓለም ለኸ ማሕበረሰብ ኣብ ኩነታት ክልል ትግራይ ብዙሓት ግልጽ ዝኾኑ ሓቅታት ምርኣይ ተሳኢንዎ ኣሎ ክብል ቤት ጽሕፈት ቀዳማይ ሚኒስትር ኢትዮጵያ ገሊጹ ሓላፊት ክፍሊ ፕረስ ቤት ጽሕፈት ቀዳማይ ሚኒስትር ቢለኔ ስዩም ብገለ ወገናት ዝተውዓሉ ዘለዉ ምዝላል ሓቅታት ጠቓሚ ውፅኢት ኣይክህልዎን እዩ ክትብል ንጋዜጠኛታት ተዛሪባላ ኣስዒባ ሙፃእ ወተሃደራት ኤርትራ ብዝተበፅሐ ስምምዕ መሰረት ይፍጸማሎ ኢላላ እስክንድር ፍሬው ካብ ኣዲስ ኣበባ ዝለኣኾ ገብረ መድህን ከቕርበ እዩ ትማል ሐሙስ መግለጺ ዝሃባ ሓላፊት ክፍሊ ፕረስ ቤት ጽሕፈት ቀዳማይ ሚኒስትር ቢለኔ ስዩም ማሕበረሰብ ዓለም ዝረስዖም ዝበልኦም ነጥብታት ጠቒሰን እቶም ሓቅታት ኮነ ተባሂሎም ዝዝለሉ ካሊእ ኣጀንዳ ብዘለዎም ወገናት እዩ ኢለን ኢትዮጵያ ኣዕናዊ ውፅኢት ዝህልዎ ዝተዋደደ ወፍሪ ኣብ ልዕሊኣ ይካየድ ኣሎ ኢለን ከም ዝበለ ኣካየዳ እውን ውፅኢት ኣይህልዎን ኢለን Demonizing a sitting prime minister and chastising the government for reversing state collapse triggered by a criminal enterprise instead of extending further support ብገበነኛ ጉጅለ ዝተባረዐ መንግስቲ ናይ ምፍራስ ተግባር ንዝቐልበሰ መንግስቲ ተወሳኺ ሓገዝ ኣብ ክንዲ ምሃብ ኣብ ስልጣን ዘሎ ቀዳማይ ሚኒስተር ከም ጥፍኣተኛ ቆፂርካን ኣብ ልዕሊ መንግስቱ መቕጻዕቲ ምንባርን ውፅኢታውን ሃናጽን ኣይኮነን በቀዳማይ ሚኒስትር አብይ አሕመድ ዝምራሕ መንግስቲ ኢትዮጵያ ንህዝቡን ንዓለም ለኸ አሰራርሓ ዘለዎ ተግባራትን ውፍይነቱን ይፈልጥ እዩ ኣብ መላእታ ሃገር ዝርከቡ ልዕሊ 1 ሚልዮን ሰባት ድሌት ንምምላእ እውን ስጉምቲ ሙሳዱ ክቕጽል እዩ እየን ኢለን ኣብ መንጎ ዓለም ለኸ መሻርክትን መንግስቲ ኢትዮጵያን ኣፈላላይ ካብ መንጎ ዝፈጠሩ ሓደ ወታደራት ኤርትራ ኣብ ትግራይ ምርካቦም እዩ ዝተፈላለዩ መንግስታትን ዓለም ለኸ ትካላትን ብተደጋጋሚ ኣብ ዘውፅዎ መግለጽታት እቶም ወታደራት ካብ ትግራይ ክወፁ ክጽውዑ ጸኒሖም እዮም
ናይ ዩናይትድ ስቴትስ ፕሬዚዳንት ጆ ባይደን ኣብ ቀረባ ኣብ ዘውፅዎ መግለጺ ወተሃደራት ኤርትራ ክወፁ ጸዊዖም እዮም ብዛዕባ ምውፃእ ሰራዊት ዝተሓተታ ብለኔ ስዩም ከምዚ ኢለን With regards to the withdrawal of Eritrean forces, a request for the exit has already been put in place by the relevant authority. ወተሃደራት ኤርትራ ናይ ምውፃእ ሕቶ ነቲ ጉዳይ ብዝምልከቶ በዓል ስልጣን ተቐሚጡ ኣሎ ብመሰረት ጸብጻብ ሚኒስተር ምክልኻል ምውፃእ ናይቶም ወተሃደራት ተጀሚሩ ኣሎ ዝምልከቶም ኣካላት ብዝተሰማምዑሉ መሰረት እቲ መስርሕ ክካየድ እዩ እየን ኢለን ወተሃደራት ኤርትራ ካብ ትግራይ ምውፃእ ምጅማሮም ግን ብሳልሳይ ኣካል ኣይተረጋገፀን ኣብቲ ጋዜጣዊ መግለጺ ተረኺቦም መግለጺ ዝሃቡ ዓቃቢ ሕጊ ፌደራል ዶክተር ጌዶን ጢሞቴስ ቦገኖም ኣብ ናይ ትግራይ ግጭት እዋን ዝተፈጸሙ መግሃስታት ብዝምልከት ይፍጸሙ ኣለዉ ዝበልዎም ተግባራት ኣብሪሆም ኣብ ልዕሊ መራሕቲ ሕወሓት ይካየዳሎ ዝበልዎ ምርመራን ኣብቲ ክልል ተፈጺሞም ዝተባሃሉ ጾታዊ መጥቃዕታት ከምኡውን ኣብ ልዕሊ ሲቪላት ዝተፈጸሙ መቕተልትን ምርመራን ብኣርባዕተ ኣካላት እናተኻየደ ምዃኑ ኣረዲዮም ብወታደራዊ ቤት ፍርዲ ብናይቲ ክልል ፖሊስን ዓቃቢ ሕግን ብመርመርቲ ፌደራል ፖሊስን ከምኡውን ብናይ ሕብራት መንግስታት ናይ ሰብኣዊ መሰላት ኮሚሽንን ብናይ ኢትዮጵያ ሰብኣዊ መሰላት ኮሚሽንን ይካየዳሎ ኢሎም ወታደራዊ ቤት ፍርዲ ብዝምልከት ከምዚ ኢሎም So far, they have pressed charges against 28 soldiers who have been suspected of killing civilians in situations where there were no military necessity. The trials of these suspects... سجمت الموساد على أبزين ورلوان نسويلات بمقتل قبل علز تطرطروا 27 وتادرات كس مصري تمالو تمسرح عزيل الله أبقربا وسانك وهاب تثبيت جبار تم وتادراي مرمرتي صوتاي مطقعتي قبل علز فتصمون بأسكداد دفيرهم تباهلهم تطرطرون 25 وتادراتون كس مصريتهم تمسرح عزيل الله أبقربا وسانه تثبيت جبار يكاد كابزلو ناي فرد مسرحات بتوسخي ثلاثه وتادرات اگديدم بمدفار طفاتنيا تباهلهم تفريدو مالو حد وتادر دما نسيفيل بمقتال طفاتنيا تباهلو تفريدو والله يميلام ኣብ ክልል ትግራይ ብዝተፈጸሙ ጾታዊ መጥቃዕታትን ካልኦት ገበናትን ዝጥርጠር ኣካል ኣሎ ክብሉ እቶም ጠቕላላ ዓቃቢ ሕጊ ኣረዲዮም I think it's also important both for the media and other entities to note the fact that prior to leaving Mekelle, the TPLF had released close to ሚዲያን ካልኦት ኣካላትን ክዝክርዎ ዝግባእ ነጥቢ ህወሓት ንመቐለ ቅድሚ ምግዳፉ ኣስታት 10,000 ልማደኛን ዝተፈረዶምን ገበነኛታት ፈትሒ እዩ ስለዚ ኣብ ኩሉ ዓይነት ገበናት ክዋፈሩ ዝኽእሉ ብርክት ዝበሉ ዝተፈረዶምን ዘይተተሓዙን ገበነኛታት ኣለዉ እዮም ኢሎም تسمعوا زلهم واشنطن دي سي زركب دمص امريكا كنحلف ناب ኢትዮጵያ ክልል ትግራይ ተጓዒዛ ዘላ ወኪል ቪኦኤ ኣብ ማእከላይ ምብራቅ ሄዘር መርዶክ ትማሊ ኣብ ርእሰ ከተማት ክልል ከተማ መቐለ ናብ ዝርከብ መዕቆቢ ተመዛበልቲ ብምኻድ እቶም ተመዛበልቲ ዝርከብሉ ኩነታትን ብጠቕላላ ኣብቲ ክልል ዘሎ ዋሕዲ መግብን ስግኣት ጥሜትን ገሊጻትልና ነይራ ሎሚ ከዓ ኣብታ ከተማ ናብ ዝርከብ ዓይደር ሆስፒታል ከይዳ ዝረኣየቶን ካልኦትን ከተካፍለና ምን ኣፈወርቂ ብስልካ ዛሪባታላ ሰራፍ ሰሃየ ተርጊማ ከተቕርበያ ጋዜጠኛ ሄተር ትርከበሉ ቦታን ትዕዝብታን ተሓቲታ ብምግላጽ ትጅምር I'm at the Ida Hospital in Mekelle in Tigray in northern ኣብ ሰዓት ኣብ ሰሜን ኢትዮጵያ ክልል ትግራይ መቐለ ዝርከብ ዓይደር ሆስፒታል ዝርከብ እዚ ሆስፒታል ግዳያት ኣብ ዝኸባቢ ይካየድ ዘሎ ኩናት ዝኾኑ ህፃውንትን መብዛሕትኦም ድማ ስድሮኦም ይርኢ ኣለኹ ብዛዕባ እቲ ዝበፅሖም ሓደጋ ከዛርቦም ይፍትን ኣለኹ እቲ ዝረኣኽዎ ሓደጋ ን10 ዓመታት ዝተፈላለዩ ጸብጻባት ኩናት ኣብ ስራሕ ኩሉ እዋን ከምዛ ዓይነት ሓደጋን እቲ ዝተፈጸመሉ መገድን ግን ኣይረኣኹን እያ ዝበለት ኣብቲ ሆስፒታል ክንደይ ዝኾኑ ሓደጋ ዝበፅሖም ህፃውንቲ ኣለዉ ነዝብል ሕቶ ምንያ ሄዘር መድሮክ ክትምልስ ከላ in terms of severe injuries, the children we're talking to are children that are living in the hospital. ብዙሓት ዝተፈላለዩ ሓደጋታት ዝበፅሖም ህፃውንቲ ኣለዉ ኣብቲ ሆስፒታል ዝጸንሐት ንሓንቲ ኣብ 10ታት ዕድሚኣ እትርከብ ጓል ኣንስተይቲ ህፃናት ዘራሪበ ነይረ ኣብ ገጻ ብስናይፐር ሓደጋ ዝበፅሓ እያ ዋላ እኳ ብርሃን ዓይናት ተጠፍአ ኣብዚ እዋን ግን እቲ ዝነበራ ከቢድ ስቃይ ቅልል ከም ዝበለላ ዶክተራ ነጊሮምኒ ካልእ ጓል 4 ዓመት ህፃን ብካራ ተወጊኣ ሓደጋ ዝበፅሓ እውን ረኺበ ኣቡኣ ይነጊሩና ብካራ ተወጊኣ ምዃና ሓደ ካልእ ህፃን ቆልዓ ድማ ኣብ ካንሾሎኦም እናተፃወተ እናሃለወ ቦምቡ ተደርቢዩ
ሓዉ ክመውት ከሎ ንሱ እግሩ ተቆሪጹ ብህይወት ተሪፉ ይርከብ። ከምዚኦም ዝበሉ ብዙሓት ሓደጋ ዝበጽሖም ህፃውንቲ ኣለዉ እያ ዝበለት። እዞም ህፃውንቲ ካብ ካልኦት ከባብታት ትግራይ ዝመጹ ድዮም ወይስ ካብ ከባቢ መቐለ ክትብል መንያ ዝተወከሰት ሕቶ ኩሎም ቶም ዘዘራርክዎም ህፃናት ካብ ከተማ መቐለ ወፃኢ ካብ ካልኦት ከባብታት ትግራይ ዝመጹ እዮም። መብዛሕትኦም ብዙሕ ውፃእ ውረድን ሓደጋታትን ሰጊሮም እዮም ኣብ ዝበፂሖም ትብል። ሓደ ስድራ እቶም ህፃናት ከም ዝበሉኒ መጀመርታ ኣብ ከባቢኦም ናብ ዝርከብ ዝተወሰነ ሓገዝ ዝረኽብሎም ኬላታት ጥዕና እንትኸዱውን ብሰንኪ እቲ ዝካየድ ዘሎ ኩናት እኹል ሕክምናዊ ኣገልግሎትን ዶኳትርን ክረኽቡ ስለ ዘይከኣሉ ሕክምናዊ ኣገልግሎት ስጋብ ዝረኽብሉ ከባቢ ጉዕዞኦም ይቕጽሉ። ኣብዚ እዋን ኣብ ከተማ መቐለ ዝርከብ ዓይደር ሆስፒታል ጥራሕ እዩ ሕክምናዊ ኣገልግሎት ዝህብ ዘሎ። እዞም ኣብዚ ዘለዉ ህፃናት እቲ ኩናት ካብ ዝጅመር ኣብ ዝተፈላለዩ እዋናት ሓደጋ ዝበጽሖም ምዃኖም ዝረኸበት ሓበሬታ ከም ዘረድእ ትዛረብ። እቶም ሓደጋ ዝበጽሖም ህፃናት እቲ ሓደጋ ብመን ይወርድ ከም ዘሎ ሓቲትክዮም ዶ ይፈልጡ ዶ ንዝብል ሕቶ ምንያ ሄዘር well, there are different parties to the war on, I guess, more or less two sides at the moment. So there's ኣብቲ ኩናት ዝተፈላለዩ ተጻባእቲ እዮም ዘለዉ ብኽልቲኡ ገጽ ህዝባዊ ወያነ ሓርነት ትግራይ ሕወሓት ሓይልታት ምክልኻል ኢትዮጵያን ሓይልታት ኤርትራን ከምኡውን ዕጡቃት ምልሻ ኣምሓራ ኣለዉ። እዞም ግዳያት ትግራዎት እዮም። ገሊኦም ሓይልታት ኤርትራ ሓደጋ ኣብጽሖም ለይ ይብሉ፣ ገሊኦም ሓይልታት ኢትዮጵያ እዮም ይብሉ። ኣነ ግን ርግጸኛ ኮይነ እከለ እዩ ኢለ ክዛረባ ኣይክእልን እያ ዝበለት። ጾታዊ ጥቃዓት በፂሕወን ኣብ ዓይደር ሆስፒታል ሓገዝ ይግበረለን ኣሎ ዝተባህላ ደቂ ኣንስትዮን ኣዋልድን ከ ንምርካብ ዕድል ረኺብክ ዶ ነርኪ ንዝብል ሕቶ ሄዘር ዋላ እኳ ሓበሬታ እንተሃለዋ 20 ዝኾና ጉጅለታት ጾታዊ ጥቃዓት በፂሕወን ሕክምናዊ ክትትል ዝግበረለን ከም ዘለዋን ተሰምዐት ስጋብ ሕዚ ክትረኽበን ከም ዘይሰለጣን ኣብ መደባ ከም ዘለዋን ተዛሪባ። ካልእ ብዛዕባ እቲ ኣብ ከተማ መቐለ ዘሎ ጉዳይ ተመዛበልቲ ኣቓልቦ ኣሰሓበ ጉዳይ ትዛረብ። ኣብ ከተማ መቐለ ዝርከቡ ማዓስከራት ተመዛበልቲ ክዕዘብ ክኢለ ነይረ። ብፍላይ ኣብ ሓደ ማዓስከር ኣዝዩ ዘጨንቕ ኩነታት ተዓዚበ። ሰባት መብዛሕትኡ ግዜ እኹል ዝብላዕ መግቢ ኣይረኽቡን። ሓደ ግዜ ድማ ፈጺሞም መግቢ ከም ዘይበልዑ የሰሚዐ። ትማሊ ካብቶም መዓልታት ሓንቲ ነይራ። ኣብታ ከተማ 20 ዝኾኑ ዝተፈላለዩ ትካላት ዝሕግዙ ኣለዉ። ትማሊ ናብ ሓደ ብካቶሊክ ተራድኦ ዝሕገዝ ሓደ ማዓስከር ተመዛበልቲ ኸይደ ነይረ። እዚ ማዓስከር መግቢ ኣለዎ ይኹን እምበር ኣብ ቤት ትምህርቲ እዩ ነቶም ተመዛበልቲ ስፊርዎም። ኣብ ሓደ ክፍሊ 40 ዝኾኑ ሰባት ይነብሩ። ሕሰብ እዩ ሓደ እንተሓሚሙ ከመይ ክዛመት ከም ዝኽእል ኣዝዩ ዘሰክፍ እዩ እያ ዝበለት። ዝኾነ ዓይነት ወታደራዊ ምንቅስቓስ ኣብታ ከተማ ተዓዚብ ክዶ መቐለ ኣብ ትሕቲ ቁፅፅር መን እያ ትርከብ ኣብ ሰዓት ንዝብል ሕቶ ሄዘር ክትምልስ ከላ the city is controlled firmly by the Ethiopian federal government. There is a ከተማ መቐለ ኣብ ትሕቲ ቁፅፅር መንግስቲ ፌደራል እያ ትርከብ። ነቲ ክልላዊ ምምሕዳር ተኪኡ ዝሰርሕ ምምሕዳር መንግስቲ ተጣይሹ ይርከብ። ዋላ እኳ ዝተጋነነ እንተዘይኮነ ሓልሓሊፉ ወታደራዊ ሓይልታት ይረአዩ እዮም። ኣነ ዝዓረፍ ኩሉ ከባቢ ካብቲ ሲቪል ንላዕሊ ብዙሓት ወታደራት ዝበዝሕሉ ከባቢ እዩ። ካብዚ ወፃኢ ምንቅስቓስ እታ ከተማ ከምቲ ልሙድ እዩ። ሹቓት ተኸፊቶም ይሰርሑ። ኣብቲ ፅሪ ጎደናታት መቐለ ብሰላም ንንቀሳቐስ ጸጥታ ዝዓሰሎ እዩ። ኣብ ከምዚ ዝበለ ወጥሪ ዘለዎ ኩነታት ኮይና ከምዚ ዝበለ ስሩዕ ምንቅስቓስ ምርኣይ ዘገርም እዩ እያ ዝበለት። ብዛዕባ ሰብኣዊ ሓገዛት ክትዛረብ ከለኸ ትማሊ ኣብ ዝገለጽክዮን ሎሚ እውን ከም ዝደገምክዮ ዝብላዕ ንምርካብ ይጽገሙ ከም ዘለው ክትገልጽ ጸኒሕኪ። ከምቲ ንሰምዖ ድማ ዝተፈላለዩ ሓገዛት ወሃብቲ ገበርቲ ሰናይ ትካላት ኣብ ከተማ መቐለ ከም ዘለው መንግስቲ እውን ሓገዛት ከም ዝገብር እዩ ዝፍለጥ። ምናልባት ንትካላት ሰብኣዊ ሓገዝ ወሃብቲ ከተዛርብ ዶ ዕድል ረኺብክ ነርኪ? ንምንታይ እዩ ዋሕዲ መግቢ ዘጋጥም ዘሎ ክትብል መንያ ንዝሓተተታ what I observed was that the humanitarian aid even in Makala is very there's a different camps have different sources. ኣነ ከም ዝተዓዘብክዎ ኣብዚ ከተማ ዝርከቡ ወሃብቲ ሓገዝ ኣብዛ ከተማ ኣብ ዝተፈላለዩ ከባብታት ናብ ዝርከቡ ተመዛበልቲ ሓገዝ ዘድልዮም ሰባት የባፅሑ። ንኣብነት ቀይሕ መስቀል ማይ ሓንቲ መዓልቲ ስለ ዝኾነት ትርከብ ማይ ናብ ዝተፈላለዩ ከባብታት የባፅሕ። ኩሉ ዘይመንግስታዊ ትካላት ኮነ ኣብቲ ከባቢ ዝርከብ ህዝቢ ከይተረፈ ዝከኣሎ ክሕግዝ የተዓዚበ። እንተኾነ ግን እቲ ተመዛባላይ ህዝቢ ኣብ መቐለ ጥራሕ ልዕሊ 200,000 ይኸውን ስለ ዝኾነ መስተቐረብ ኣይመጣጠንን። ብኻልእ ከባቢ 5.2 ሚልዮን ማለት እውን ልዕሊ 900 ዝኸውን ህዝቢ ተኽልል ህፁፅ ሓገዝ መግቢ ዘድልዩ እዩ። ኣዝዩ ከቢድ ኩነታት እዩ ዘሎ እያ ዝበለት። ዝኾነ ዓይነት ምንቅስቓስ ወታደራት ኤርትራ ኣብታ ከተማ ዝተዓዘበቶ እንተሎ ንዝሓተተታ ሄዘር ኣይረኣኹን። ብርግጽ ኣብ ዝሓለፉ መዓልታት ዝተፈላለዩ ወረታት ሰሚዐ ነይረ። ናይ ባዕሎም ዩኒፎርም ገይሮም ኣብ ጽርግያታት ይረኣዩ ምንባሮም ነጊሮምኒ። ኣብ ከተማ ግን ኣይረኣኹን።
ክንሓልፎም ዘይፍቀዱልና ከባብታት ኣለው እዮም ከምዚ ዝበሉ ድማ ኣብቲ ውሽጢ እንታይ ይግበራሎ መናሎ ዝብል ዝመስለካ ንምዝራብ ዕድል ዝፈጥር እዩ ስጋብ ሕዚ ግን ኣይረኣኹን ክትብል ገሊጻ ኣብ ከተማ መቐለ ሰባት ዝደለዩ ሓሳብ ብነጻነት ከም ዝዛረቡን ብዛዕባ ተፈጢሩ ዘሎ ኩነታትን ኩናትን ሰባት ተበሳጮም እዮም ዝዛረቡ ትብል ከምኡን ዋላ እኳ ከም ኩነታቱ ዝለዋወጥ እንትኾነ ኣብ ከባቢ መቐለ ዝርከባ ከተማታት ክትከይድ ምዃና ንምንያ ሓቢራት ኣለያ እቲ ካብ ቤት ጽሕፈት ቀዳማይ ሚኒስትር ኢትዮጵያ ብዛዕባ ምጅማር ምውፃእ ሰራዊት ኤርትራ ኣመልኪቱ ዝተዋህበ መግለፂ እትፈልጦ ነገር እንተሃልዩን ኣብቲ ከባቢ ዘሎ ኩነታትን ኣመልኪታ ንዝሓተተ ታሕቶ I do know that if you talk to displaced people here in Mekelle, they will not believe it until they see it for themselves. They say that the presence of Eritrean soldiers in... ብዛዕባኡ ዝፈልጦ ነገር የለን ሓደ ዝተረዳእኒ ነገር ግን ካብቶም ተመዛበልቲ ዝሰማዕክዎ እውን ኣብዚ ከባቢ ዝሳተፉ ዘለው ዝተፈላለዩ ኣካላት ኣዝዮም ብዙሓትን ብዙሕ ዕንወትን እዮም ኣብፂሖም ስለ ዝኾነ ብተግባር ወፂኦም ኩሎም ከይዶም ስጋብ ዘይረኣዩ ነቲ ዝተባህለ ከም ዘየኣምኑ እዮም ዝዛረቡ እያ ዝበለት